ጥዕና ይሃብለይ ክቡራትን ክቡራን ናይዛ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ክቡራት ሰማዕትና፣ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ከበጽሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታ ክንሓልፍ ከለና ክቡራት ሰማዕትና፣ ናይ ማእኸላይ ምብራቕ ነገር ካብ ሕማቕ ናብ ዝገደደ ተቐይሩ ኣሎ። ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ስጉምቲ ክወስድ ብዝሃብዎ ትእዛዝ መሰረት፣ ሰራዊት ኣሜሪካ ኣብ ናይ ሎም መዓልቲ ለይቲ ኣብ ልዕሊ ኢራን ሓያልን ኣዕናውን መጥቃዕቲ ሰንዚሩ ሓዲሩ ኣሎ። ኢራን እውን ብወገና ኣብ ልዕሊ ናይ ኣሜሪካ ኲናት መራኽብ ከምኡ እውን ኣብ ኩዌትን ባህሬንን ኣብ ዝርከቡ ናይ ኣሜሪካ ወታደራዊ መዓስከራት ሓያል ናይ ሚሳይል ድሮን መጥቃዕቲ ፈጺማ ኣላ። ኩዌትን ባህሬን ብዓብዪ ድንጋጸ ናይ ነታጉ መጠንቀቕታታት ደወላትን ከናውጻ ሓዲረን ኣለዋ። ብሰፊሑ ነቲ ዞባ ዝምልከት ሓበሬታ ከስምዐኩም እየ። ፕሬዚዳንት ኣሜሪካ ዶናልድ ትራምፕ ኣብ ዝሃብዎ መግለጺ ከም ዝበሎ፣ ንኢራን ሙሉእ ብሙሉእ ካብ ገጽ መሬት ከጥፍኣ እየ ቅድሚ ሕጂ ጀሚረዮ ዝነበርኩ ስራሕ ናብ ምዝዛም ክኣቱ እየ ኢሉ ኣሎ። ኢራን ድማ ብወገና ኣብ ዘውጽአቶ መግለጺ፣ እቲ ዝተፈራረምናዮ ስምምዕ ቀዲደ ክደርብዮ እየ፣ ኣብ ናይ መወዳእታ ምዕራፍ ደው ኢለ ኣለኹ፣ ካብዚ ድሕሪ ሕጂ ሓንቲ ነታጒት ናብ ኢራን ተተተኲሳ፣ እቲ ትራምፕ ታሪኻዊ ጻውዒት ዝብሎ ዘሎ ስምምዕ ቀዲደ ክደርብዮ እየ፣ ስምምዕ ዝበሃል ነገር ኣይክህሉን እዩ ኢላ። ሃገራት ዓረብ ኣብ ዓብዪ ፍርሒ ወዲቐን ኣለዋ። ዝተፈላለዩ ሃገራት ዓረብ ሎሚ ንግሆ ህጹጽ መግለጺ ኣውጺአን ኣለዋ። ዝርዝሩ ከስምዐኩም እየ። ናብ ቬንዙዌላ ክንከይድ ከለና ድማ ናይ ዝሞቱ ሰባት ቁጽሪ 1500 በጺሑ ኣሎ። ሕጂ እውን 50,000 ዝኾኑ ሰባት ኣብ ትሕቲ ፍርስራስ ተቐቢሮም ከም ዘለዉ ይእመን። ናይ ህጹጻት እዋን ሰራሕተኛታት ሕጂ እውን እቲ ናይ ምድላይ መስርሕ ብዓብዪ ኩነታት ኣጸጋሚ ይኾኖም ከም ዘሎ ሓቢሮም ኣለዉ። ነዚ ኩነታት ኣመልኪቱ ብሰፊሑ ዘስምዐኩም ሰበር ሓበሬታ ክህሉ እዩ። ክሳብ መወዳእታ ምሳይ ጽንሑ። እዚኣቶምን ካልኦትን ሰበር ሓበሬታታት ከስምዐኩም እየ። ዝርዝሩ ብሓባር ንከታተሎ። ብመጀመርታ ናይ ሰላም ስምምዕነት ምስ ተፈረመ ድሕሪኡ ኣብ ማእኸላይ ምብራቕ ሰላም ክመጽእ እዩ ተባሂሉ ተስፋ እኳ እንተነበረ፣ ነገር ግና ናይ ማእኸላይ ምብራቕ ሃገራት ዓረብ ሎሚ እውን ብሚሳይል መጠንቀቕታታት፣ ብድሮናት ምፍንዳእን ተመሳሳሊ ውግእ ክሓድራ ከም ዝተኻእለ ተገሊጹ። ዓለም ለኻዊ ማሕበረሰብ ዓብዪ ዲፕሎማስያዊ እፎይታ ካብ ዝረኸበሉ ኣሜሪካን ኢራንን ነቲ ኲናት ዘብቅዕ ታሪኻዊ ዝተባህለ ስምምዕ ምፍርራመን ካብ ዝንገር ንደሓር 10 መዓልታት ጸኒሑ። ኣብ ማእኸላይ ምብራቕ ዝተወልዐ ወታደራዊ ምፍንዳእ ናብ ዝበለጸ፣ ናብ ዝኸፍአ፣ ናብ ዘይምለስ ኣዕናዊ ምዕራፍን ተሰጋጊሩ ሓዲሩ ኣሎ። ናይ ዩናይትድ ስቴትስ ምክልኻል ሚኒስትር ማእኸላይ እዝ ሴንትኮም ሎሚ ለይቲ ኣብ ዘውጽኦ ህጹጽን ወግዓውን ወታደራዊ መግለጺ፣ ናይ ኣሜሪካ ሓይልታት ሰራዊት ኣብ ምዕጻው ሆርሙዝ ኣብ ዙርዩን ኣብ ዝርከቡ ስትራቴጂካዊ ናይ ኢራን ወታደራዊ ትካላት ኣዝዩ ኣዕናዊ ናይ ኣየር መጥቃዕቲ ምፍጻሞም ምቕጻሎምን ኣረጋጊጹ ኣሎ። እዚ መጥቃዕቲ እዚ ኣብ 24 ሰዓታት ውሽጢ ኣሜሪካ ኣብ ልዕሊ ኢራን ዝሰንዘረቶ ካልኣይ ዓብዪ መጥቃዕቲ ማዕበል ኮይኑ ተመዝጊቡ ኣሎ። ብመሰረት መግለጺ ማእኸላይ እዝ ሴንትኮም፣ ናይ ኣሜሪካ ተዋጋእቲ ጀታትን ኣብ ምዕጻው ሆርሙዝ ውሽጥን ጥቕኡን ኣብ ዝርከቡ 10 ዝተመረጹ ናይ ኢራን ወታደራዊ ዕላማታት ሎሚ ለይቲ ሓያል ናይ ነታጒ ደብዳብን ክገብራ ሓዲረን ኣለዋ ኢሎም። ማእኸላይ እዚ ናይቲ መጥቃዕቲ ሓቅነት ዘረጋገጸ ጸለምትን ጸዓዱን ወይ ዋይት ብላክ ናይ ቪድዮ ምስልታትን ኣብ ማሕበራዊ ሚድያ ገጹ ሎሚ ንግሆ ብሰፊሑ ኣካፊሉ ኣሎ። ካብቶም ብነፈርቲ ብሓያል ኩነታት ዝተሃረሙ ማእኸላይ ውሽጢ ናይ ኢራን ወታደራዊ ስለላን ምክትታል መዋቕር፣ ናይ ምስጢራዊ መራኽብ መንገድታትን ዘመናዊ ናይ ኣየር ምክልኻል ጣብያታትን ናይ ሰብ ኣልቦ ድሮናት መኽዘናትን ናይ ባሕሪ ነታጒ ዝቐብራ ወታደራዊ መራኽብን ብሰፊሑ ይርከቡ። እዚ መጥቃዕቲ እዚ ስዒቡ ፕሬዚዳንት ኣሜሪካ ዶናልድ ትራምፕ ንኢራን ካብ ገጽ መሬት ከጥፍኣ እየ ዝብል ዘፍርሕ መግለጺ ሂቡ ኣሎ። ፕሬዚዳንት ዶናልድ ትራምፕ ኣብ ናይ ባዕሉ ማሕበራዊ ሚድያ ገጹ ትሩዝ ሶሻል ኣብ ዝጸሓፎ ጽሑፍ፣ ኣሜሪካ ዝፈጸመቶ ናይ ኣየር ደብዳብ ብወግዒ ብምርግጋጽ፣ ኢራን ነቲ ውግእ ደው ምባል ስምምዕ እንደገና ብምፍራስን ምኽንያት እታ ሃገር ሙሉእ ብሙሉእ ካብ ገጽ መሬት ክትጠፍእ ትኽእል እያ ኢሉ ገሊጹ። ሕጂ ብርቱዕ ደብዳብ ነዕርፈላ ኣለና፣ ቀጻሊ ድማ ሙሉእ ብሙሉእ ንኢራን ናብ ፍርስራስ ዝቕይርን ካብ ገጽ መሬት ኢራን ዝብል ስም ዘጥፍእ ኣዕናዊ መጥቃዕቲ እዩ ክግበረላ ኢሉ። ትራምፕ መልእኽቲ ክቕጽሉ ከለዉ፣ ዩናይትድ ስቴትስ ናይ ኲናት ነፈርቲ ነቲ ታሪኻዊ ስምምዕነት ኢራን ብምፍራስን ምኽንያት ኣብ ኢራን ናይ ሚሳይላት ድሮናትን መኽዘን ቦታታት እውን ከምኡ እውን ኣብ ናይ ባሕሪ ወሰን ራዳር ጣብያታትን ኣሰቃቂ መጥቃዕቲ ክፍጽማ ሓዲረን ኣለዋ ዝበለ ክኸውን ከሎ፣ ምናልባት እውን ካብዚ ንደሓር ንኢራን ምኽንያታውነት ተዓጋስን ክኸውን ዘይኽእለሉ ናይ መወዳእታ ደረጃ በጺሐ ኣለኹ። ቅድሚ ሕጂ ብዓብዪ ዓወትን ብላዕለዋይነት ዝጀመርናዮ ወታደራዊ ስራሕን ብምሉእ ኩነታት ንምዝዛምን ግቡእነት ንምፍጻምን ክንግደድ ኢና። እቲ ታሪኻዊ ፍጻመ እንተተኻኢሉ ግና ናይ ኢራን እስላማዊ ሪፐብሊክ ካብዚ ንደሓር ኣብዚ መሬት ፈጺሙ ህልውና ኣይክህሉን እዩ። ኢራን እውን ካብ መሬት ክትሕከኽ እያ ኢሎም። እዚ ናይ ትራምፕ መግለጺ ክልቲኤን ሓያላት ሃገራት ነቲ ኲናት ብወግዒ ዘብቅዐን ውዕል ተፈራሪመን። እቲ ፍሉጥ ናይ ዜና መርበብ ኣክሲዮስ ንዝለቐቖ ፍሉይ መደብ ፕሬዚዳንት፣ እዚ ስምምዕ እዚ ናይ ኢራናውያን ሙሉእ ብሙሉእ ብዘይ ቅድመ ኩነት ኢድ ምሃብ ኢሉ ተዛሪቡ ነይሩ። እዚ ካብ ዝብል ንጽባሒቱ እንሆ እንደገና እቲ ስምምዕ ኣብ መሬት ተገዲፉ ናብ ውግእ ክልቲኦም ኣትዮም ኣለዉ። እዚ ከምዚ ኢሉ ከሎ ኢራን ሕዚ እውን ብጣዕሚ ሓያል ዝበሃል ናይ ግብረ መልሲ ምላሽ ሂባ። ብቴህራን ወገን እቲ ምላሽ ናይ ቃላት ጥራይ ነበረን። ናይ ኢራን እስላማዊ ሰውራዊ ጋርድ IRGC ሎሚ ለይቲ ብሰንዘረቱ ወታደራዊ መጥቃዕቲ ስዒቡ ናይ ኣሜሪካ ምክልኻል ሚኒስተር ኣብ ናይ ኢራን ናይ ባሕሪ ወሰናትን ዝፈጸሙ ዘይሕጋዊ ስጉምትን ብምባል ናይ ኢራን ሓይልታት ሓሙሽተ ታሪኻዊ ናይ ባሕሪ ወሰናትን ቦታታትን ከም ዝሃረሙ ገሊጻ። ንኣሜሪካ ወታደራዊ ሓይልታት እውን ኣዝዩ ኣሰቃቂ ዝኾነ ናይ ግብረ መልሲ ስጉምቲ ክወስድ ከም ጀመረ ንዓለም ህዝቢ ወግዒ ገይራላ። IRGC ኣብ መግለጺኡ ከም ዝገለጾ ናይቲ ሃገር ናይ ባሕሪ ሓይልታት ናይ ኤሮስፔስን ሓይልን ብሓባር ብምዃን ሎሚ ካብ ለይቲ ሰዓት 8 ጀሚሩ ክሳብ ንግሆ ኣብ ዘሎ ሰዓት ኣብ ሃገራት ወሽመጥ ወይ ባሕሪ ሰላጤ ኣብ ዝርከቡ ሸሞንተ ዓበይቲ ናይ ኣሜሪካ ወታደራዊ ማእኸላትን ዓብዪ ናይ ባላስቲክ ሚሳይላትን ናይ ነዊሕ ርሕቐት ዝውንጨፍ ድሮናትን ከም ዘውረዱ ገሊጾም። ካብዚኣቶም ውሽጢ ኣብ ኩዌት ምድሪ ዝርከቡ ቀንዲ ናይ ኣሜሪካ ናይ ኲናት ማእኸል ዓሊ ኣል ሳሊም ኣየር መዕረፊ ወታደራዊ መዓስከር ክኸውን ከሎ፣ እቲ ካልኣይ ድማ ኣብ ባህሬንን ሳልማን ወደብን ዝርከብ ኣዝዩ ሓያል ዝበሃል ናይ ኣሜሪካ ሓምሻይ ናይ ባሕሪ ሓይሊ እዝ ዋና ቤት ጽሕፈት US Fifth Fleet እዩ ኢራን ብሓይሊ ሚሳይል ክትድብድብ ዝሓደረ። ናይ ኢራን ዜና ወኪል ፋርስ ከም ጸብጸቦ ናይ ኣሜሪካ ናይ ኲናት ነፈርቲ ኣብ ኢራን ደቡባዊ ሆርሙዝን ክፍለ ሃገር ኣብ ሴሪክ ካውንትን ዝርከቡ ታየር ዓዲ ጥቓ ዘሎ ሓደ ዓብዪ ናይ ኮሚኒኬሽን ብሚሳይል ከም ዝሃረሞ ኣብቲ ፍሉጥ ቃሼም ደሴትን ዓበይቲ ናይ ሚሳይል ምፍንዳእን ከም ዝተሰምዖ ናይታ ሃገር ናይ ጸጥታ ምንጭታት ኣረጋጊጾም ኣለዉ። ናይ ኢራን ዜና ወኪላት ዝኾኑ ታስኒም ንኢራን ከም ጸብጸብዎ ኣሜሪካ ዝፈጸመቶ መጥቃዕቲ ብፓኪስታን ኣሸማጋልቲ ኣብ ቀረባ ግዜ ዝተበጽሐ ታሪኻዊ ተባሂሉ ተወሲዱ ዝነበረ ናይ መጀመርታ ዓንቀጽ ስምምዕ ብንጹር ዝጠሓሰ ምዃኑ ኣዊጆም ኣለዉ። ናይ ኣሜሪካ ክሕደትን ኣብ መንጎ ክልቲኤን ሃገራት ዝተጀመረ ሓፈሻዊ ዲፕሎማስያውን ናይ ሰላም መስርሕን ሙሉእ ብሙሉእ ብዝተማልአ ኩነታት ክወድቕ ከም ዝገበሮ ገሊጾም። እዚ ዓብዪ ናይ ኢራን ሚሳይል ማዕበል ስዒቡ ኣብ ናይ ኣሜሪካ ወታደራዊ መዓስከራት ዝተተኮሱ ሚሳይላት ንምዕጋትን ናይ ኩዌትን ባህሬንን ናይ ኣየር ምክልኻል ስርዓታት ለይቲ ሙሉእ ናብ ሰማይ ክትኩሱ ከም ዝሓደሩ ዓለም ለኻዊ ዜና ወኪላት ኣረጋጊጾም ኣለዉ። ሮይተርስ ዜና ወኪል ሎሚ ንግሆ ኣብ ዘውጽኦ ህጹጽ ሰበር ዜና ከም ዝበሎ ናይ ኩዌት ምክልኻል ሰራዊት ኣብ ህጹጽ መግለጺኡ ናይታ ሃገር ዘመናዊ ናይ ኣየር ምክልኻል ሚሳይላትን ካብ ኢራን ዝተተኮሱ ኣጥፋእቲ ድሮናትን ሚሳይላትን ክከላኸሉ ሓዲሮም ኣለዉ ኢሉ ኣሎ። ኣብ ኣየር እናሃረምና ንምኽሻፍን ብሓያል ኩነታት ክንቀሳቐስ እዩ ዝሓደረ ዝበለ ናይ ኩዌት ምክልኻል ሓይሊ ኣብታ ሃገር ዝተሰምዑ ዓበይቲ ናይ ምፍንዳእ ድምፅታትን ናይዚ ናይ ኣየር ምክልኻል ውግእን ውፅኢት ምዃኖም ብምግላፅ ህዝቢ ብህፁፅ ድሕነቱ ኣብ ዝተሓለወ መዕቆቢ ውሽጢ ክፀንሕ ንሙሉእ ህዝቢ ኩዌት ኣተሓሳሲቡ ኣሎ። ኣብ ባህሬን እውን ብተመሳሳሊ ናይታ ሃገር ናይ ውሽጢ ጉዳያት ሚኒስተር ኣብ ማሕበራዊ መርበብ ኤክሱ ኣብ ዝፀሓፎ ፅሑፍ ኣብታ ሃገር ታሪኻዊ ናይ ኣየር ደብዳብ ሳይረናትን ብወግዒ ከም ዝተነፍሑ ገሊጹ። ሙሉእ ናይታ ሃገር ዜጋታት ንህይወቶም ክሰግኡ ከለዉ ኣብ ጥቕኦም ናብ ዝርከቡ ናይ ውሽጢ መሬት ሚስጥራዊ መዕቆቢ ጣብያታትን ክኣትዉ ብህጹጽ ነተሓሳስብ ኢሎም ኣለዉ። ይኹን እምበር ስሙ ክገልጽ ዘይደለየ ሓደ ላዕለዋይ በዓል ስልጣን ኣሜሪካ ንሮይተርስ ዜና ወኪል ኣብ ዝሃቦ ሚስጥራዊ ቃል ከም ዝበሎ ክሳብ ሕጂ ብዘሎ መረዳእታታት ኣብቲ ዞባ ኣብ ዝርከቡ ናይ ኣሜሪካ ወታደራዊ መሰረተ ልምዓታትን ዝበጽሐ ዓብዪ ዝበሃል ዕንወት ኣየስተውዓልናን፣ ኣብ ናይ ሰብ ህይወት ዝበጽሐ ጉድኣት እውን የለን ኢሉ ገሊጹ። ይኹን እምበር ምስ ኢራን ዘሎ ወታደራዊ ምስሕሓብ ኣብ መሬት ብሓያል ኩነታት ይቃጸል ከም ዘሎ ብምእማንን ኩነታት ናብ ሙሉእ ውግእ ይሰጋገር ከም ዘሎ ገሊጹ። እዚ ከምዚ ኢሉ ከሎ ናይ ኦመን ስልጣነታት መንግስቲ ምስ ካልኦት ሃገራት ወሽመጥ ዓረብ ብሓባር ብምስላፍ ኢራን ኣብ ልዕሊ ባህሬን ኩዌትን ዝሰንዘረቶ ናይ ሎም ለይቲ ናይ ሚሳይል መጥቃዕትን ናይ ድሮን መጥቃዕትን ኮኒና ከም ዘላ ናይታ ሃገር ብሄራዊ ዜና ወኪላት ብወግዓዊ ጸብጺቦም ኣለዉ። ናይ ኦመን መንግስቲ ኣብ ዘውጽኦ መግለጺ ናይ ኦመን ስልጣነታትን መንግስትን ካብታ ሃገር ባህሬንን ኩዌትን ጎኒ ብፍጹም ብምሉእን ደው ንምባልን ዝገለጹ ክኾኑ ከለዉ ናይታ ሃገር ብሄራዊ ድሕነት ናይ ግዝኣት ሓድነትን ሉዓላውነትን ንምሕላው ዝግበሩ ዝኾነ ዓይነት ስጉምታት ሙሉእ ብሙሉእ ክንድግፍ ኢና ብወግዒ ኣረጋጊጹ ኣሎ። ኣብቲ ዞባ ምርግጋእን ሰላምን ልዕሊ ዓብዪ ሓደጋ ዝደቀኑ ዝኾኑ ዓይነት ናይ መጥቃዕቲ ናይ ዕግርግር ተግባራትን ሙሉእ ብሙሉእ ውድቂ ንክገብሩ ኢሎም። ነገር ግና ናይ ኦመን መንግስቲ ኣብ ዘውጽኦ በዚ መግለጺ ውሽጢ ናይ ኢራን ስም ፈጺሙ ኣየልዕልን፣ ንኢራን እውን ኣይኮነናን። ኣብ ኦመን ሒደት ደቂቃታት ቀዲመን ሎሚ ለይቲ ቀጠር፣ ኩዌትን ሕቡራት ኢሚራት ዓረብ እውን ነቲ ናይ ኢራን ወታደራዊ ስጉምቲ ብጽኑዕ ኮኒኖምዎ ኣለዉ። እዚ ምስሕሓብ እዚ ኣብ መንጎ ሃገራት እቲ ዞባ ዓብዪ ናይ ፖለቲካውን ወታደራዊ ምክፍፋል ይፈጥር ከም ዘሎ ዓለም ለኻዊ ተንተንቲ ብጽኑዕ ኣጠንቂቖም ኣለዉ። ናብ እስራኤል ክንሓልፍ ከለና ድማ ናይ እስራኤል ቀዳማይ ሚኒስትር ቤንያሚን ኔታንያሁ ብናይ ኣሜሪካ ኣሸማገልቲ ምስ መንግስቲ ሊባኖስ ዝተበፅሐ ናይ ስምምዕ ማዕቐብን ንሙሉእ ህዝቢ እስራኤል ብወግዒ ክላለዩ ከለዉ፣ እዚ ውዕል እዚ ኣብ ታሪኽ እስራኤል እንተራእዩ ዘይፈልጥ ዓብዪ ታሪኻውን ወታደራውን ዓወት ምዃኑ እዩ ብኹርዓት ምሸት ኣብ ናይ እስራኤል ብሄራዊ ቴሌቪዥን ክዛረቡ ዝሓደሩ። ነዚ ስምምዕ ታሪኻዊ ዝገብሮ ጉዳይ ብምባል ክገልጹ ከለዉ፣ እቲ ስምምዕ ኣብ መንጎ ኣሜሪካን ኢራን ዘሎ ናይ ዘተ መስመር ኣብ ደቡብ ሊባኖስ ዘሎ ወታደራዊ ሓቅነት ሙሉእ ብሙሉእ ብምኽሓዱ ጥራይ ዘይኮነስ፣ ይትረፍ እውን ኣሜሪካ ንመንግስቲ ሊባኖስ እስራኤል ኣብ ደቡብ ሊባኖስ መሬት ዝመስረተቶ ወታደራዊ ናይ ጸጥታ ዞባ ብወግዒ ክትሕዞ ሕጋዊ ፍቓድ ይህባ እዩ ኢሎም። ናይ እስራኤል ሰራዊት ራድዮ ኣብ ማሕበራዊ መርበብ ገጹ ብዝለቀቖ ናይ ቪድዮ ዘረባ መሰረት ቀዳማይ ሚኒስትር ኔታንያሁ ከምዚ ኢሉ ኣለዉ። በዚ ታሪኻዊ ስምምዕነት መሰረት ዩናይትድን ናይ ሊባኖስ መንግስትን እስራኤልን ንናይ ባዕላ ህዝብን ድሕነትን ስግኣት ክትብል ኣብ ሊባኖስ መሬት ውሽጢ ዝመስረተቶ ናይ ጸጥታ ዞባ ብቐዋምነት ክትሕዞ ዘለዋ ድሌትን ሕጋዊ መሰላን ብዝተማልአ ኩነታት ይኣምን ይቕበል እውን ኣሎ። ንሕና ነዚ ስትራቴጂካዊ መሬት ኣብ ትሕቲ ቁጽጽር ነጽንሖ፣ እዚ ድማ እቶም ዕጡቓት ውድባት ሓማስን ሂዝቦላን ከምኡ እውን ካልኦት ኣብቲ ዞባ ዝርከቡ ሓይልታት ሙሉእ ብሙሉእ ኣጽዋሮም ፈቲሖም ክሳብ ዝብተኑ ካብ ሊባኖስ መሬት ኣብ እስራኤል ልዕሊ ዝድቀን ዝኾነ ዓይነት ወታደራዊ ስግኣት ሙሉእ ብሙሉእ ክሳብ ዝእለይን ጥራይ እዩ። እዚ ፍጻመ እዚ ንኢራን ናይ ሓይልታት ፍጹም ኣስካሕካሕን ስትራቴጂካውን ምትእስሳር ዝበጠሰ ምዃኑ ገሊጾም ኣለዉ። ኢራን ንዓና ካብ ደቡብ ሊባኖስ ብሓይሊ ንምውጻእን ጻዕሪ ጌራ ነይራ። ኣነ ግና ኣብ ናይ እስራኤል ብሄራዊ ረብሓታት ጸኒዐ ደው ዝብል መራሒ ብምዃነ ብምዕራባውያን ናይ ምስሕሓብ ጸቕጢ ከይተሸፈንኩ ሙሉእ ብሙሉእ ኣብኡ ጸኒዐ ካብ ባዕላ ምስ ሊባኖስ ተፈራሪመ ኣብቲ መሬት ደው ከም ዝብል ኣረጋጊጸ ኣለኹ ኢሎም። ሕጂ እውን ወሲኾም ከም ዝበልዎ እስራኤል ሊባኖስን ኣብ ወግዓዊ መግለጺኣ ሰማያዊ መስመር ወይ ብሉ ላይን ጥቓ ኣብ ዝርከቡ ክልተ ዓበይቲ ዞባዊ። ናብቲ ካሊእ ዜና ክንሰግር ከለና ቬንዙዌላ ኣብ ርእሲ ከተማ ቬኔዙዌላ ካራካስ ልዕሊ ዝበጽሐ ሓያል ምንቅጥቃጥ መሬት ስዒቡ ናይ ዝሞቱ ሰባት ቁጽሪ ናብ 1500 ክበጽሕ ከሎ ሕጂ እውን ካብ 50,000 ንላዕሊ ዝኾኑ ዜጋታት ሓለፋ ናይ ረቡዕ መዓልቲ ቬንዙዌላ ክፉእ ዝሃረምዋ ክልተ ተኸታተልትን ኣዕናውን ምንቅጥቃጥ መሬት ዘስዐቡ ናይ ሞትን ዕንወትን ቁጽሪ ሰዓት ብሰዓት እናወሰኸ ይኸይድ ኣሎ። ናይ ቬኔዙዌላ ሃገራዊ ባይቶ ፕሬዚዳንት ዝኾኑ ጆርጅ ሮድሪጌዝ ኣብ ዝሃብዎ ወግዓዊ መግለጺ ብዝሓደጋ ህይወቶም ዝሰኣኑ ዜጋታት ቁጽሪ ሕጂ ናብ 1500 ክብ ምባሉ ብኸቢድ ሓዘንን ንህዝቢ እታ ሃገር ኣፍሊጦም ኣለዉ። እዚ ቁጽሪ እዚ ናይ መወዳእታ ከም ዘይኮነ እቶም ፍርስራሳት እናተላዕሉ ክኸዱ ከለዉ እቲ ቁጽሪ ካብዚ እውን ንላዕሊ ክውስኽ ከም ዝኽእል ገሊጾም ኣለዉ። ፕሬዚዳንት ወሲኾም ብዚ ሓደጋ ውሕድ ካብ 300 ንላዕሊ ሰባት ከቢድን ቀሊልን ናይ ኣካል መጉዳእቲ በጺሕዎም ኣሎ ኢሎም። 3142 ዝኾኑ ስድራ ቤታት ድማ እቲ ዝነበሮም ውዑይ ገዝኦምን ንብረቶምን ሙሉእ ሙሉእ ዓኒዎም ናብ ጎደና ወፂኦም ኣለዉ። ናይ ሃገራዊ ባይቶ ፕሬዚዳንት ጆርጅ ናይቲ ዕንወትን ዓቐንን ክገልጹ ከለዉ እዚ ሓደጋ እዚ ቬኔዙዌላ ከም ሪፐብሊካን ካብ እትምስረት ሓለፋ ናይ 123 ዓመታት ታሪክ ውሽጢ ኣጋጢምዋ ዘይፈልጥ ኣዝዩ ኣዕናዊ ዓብዪ ፍጻመ ምዃኑ ናይቲ ጸገም ሰፊሕነት ኣረዲኦም ኣለዉ። ካብዚ ብተወሳኺ ረቡዕ መዓልቲ ካብ ዝተፈጠረ ክልተ ዋና ዋና ምንቅጥቃጥ መሬት ድሕሪኡ ኣብታ ሃገር ብውሕዱ 430 ዝበጽሑ ተኸታተልትን ኣሰካፍን ናይ መሬት ራእታት እውን ተኣናጊዶም ኣለዉ። ናይ ሕጊ መውፅኢ ኣካል ሓላፊ ከም ዘረጋግጥዎ። ክቡራት ተኸታተልና ሎሚ ዘድልናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።